በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላምን ጸጋን ናይ እግዚአብሔር አምላክ ምስ ኩላትኩም ይኹን ስድራ እግዚአብሔር ከመይ ኣለኹም ከመይ ቀኒኹም ንእሽተይ ድማ ኣብዚ ናይ ሎማዓንቲ ናይ ሰንበት ማለት እዩ ካሊእ እግዚአብሔር ክንዛረብ ካሊእ እግዚአብሔር ንእሽተይ ናባኹም ከነብለ ማለት እዩ። ስለዚ ሎማዓንቲ ሰንበት እዩ እምበር ናይ ዕለት ወንጌል ወይ ድማ ናይ ዕለት መዝሙር ምስብከቱ ማለት እዩ ከነቕርብ ክንፍትን ኢና። ኣርእስትና ወንጌለ ማቴዎስ ወንጌለ ዮሃንስ ወንጌለ ዮሃንስ ምዕራፍ 16 ካብ ፍቕዲ 15 ክሳብ 22 ዘሎ ሃይለ ቃል ኣልዒልና ማለት እዩ ክንዘራረብ ኢና ማለት እዩ። ስለዚ ናይ ሎማዓንቲ ስብከት ድማ ብከሎ ናይ ሎማዓንቲ ናይ ቅዳሴ ስብከት መዝሙረ ዳዊት ምዕራፍ 29 ፍቕዲ ቁፅሪ 4 ዘሎ ኣብ ግእዝ ኢና ክንረኽቦ ንኽእል ማለት እዩ። ናይ ምዕራፍ 59 ወወሃብኮሙ ትእምርተ ለእለ ይፈርሁከ ከመ ያምስጡ እምቅድመ ቀስት ወይድሃኑ ፍቁራኒከ ይብል ማለት እዩ። ስለዚ ወወሃብኮ ትእምርተ ለእለ ይፈርሁከ ከመ ያምስጡ ቀስት ከመ ያምስጡ እምገጸ ቀስት ወይድሃኑ ፍቁራኒከ ይብል ማለት እዩ። እዚ ድማኒ ወወሃብኮሙ ትእምርተ ለእለ ይፈርሁከ ነቶም ዝፈርሑካ ትእምርቲ ተኣምራትን ገበርካሎ ሃብካዮም ካብቲ መዓት መከራ ካብቲ ናይ ቀስተ ኩናት ከምልጡን ትእምርትን ተኣምራትን ሃብካዮም ፍቁራትካ ንክድሕኑ ማለት እዩ። ፍቁራትካ ንክድሕኑ ፍቁራትካ ካብቲ ሰይፍን ካብቲ ሓጢኣትን ካብቲ ናይ መቕዘፍቲ ሰይፍን መታን ክድሕኑ ትእምርቲ ሃብካዮም ይብል ማለት እዩ። እዚ ሃይለ ቃል እዚ ክዛረበና እንከሎ ማለት እዩ ኣብ መዝሙረ ዳዊት 59 ነዚ ክብል ከሎ ማለት እዩ ጎይታና እግዚኣብሔር ኣምላኽ ንዓና ንደቂ ሰባት ንከይጠፍእ ትምህርቲ ሃበና። መጀመርታ ጎይታና እግዚኣብሔር ኣምላኽ ንደቂቀ እስራኤል ካብ ግብፂ እንከውፆም ከሎ ትእምርትን ተኣምራትን ገይሩ ኣውፂዎም ማለት እዩ። ካብቲ ዝነበረ መግዛእቲ ካብቲ ዝነበረ ኩነኔ ናይ ግዝኣት ግብፂ ወይ ድማ ግዝኣት ናይ ፈርዖን ብትእምርትን ብሰይፍን ብኩሉ ገይሩ ካብ ግብፂ ናብ ምድሪ እስራኤል ከም ዝወፁ ወይ ከዓ እቲ ንጉስ ከም ዝሰዶም ገይሩ ማለት እዩ። ኣብቲ ምድረ በዳ ድማኒ ካብቲ መቕዘፍትን ካብ ሞትን ንክድሕኑ ትእምርተ ኣርዌ ገዳም ከምቲ ኣርዌ ኣብ ኦም ዝተሰቕለ ወይ ድማ ከምቲ ኣርዌ ኣብ በረኻ ሲና ዝተሰቕለ ማለት እዩ። ደቂቀ እስራኤል ተመን ምስ ነፈሶም ነቲ ኣርዌ ዝተሰቕለ ኣብቲ ገረብ ንዕኡ እንተሪኦም ይድሕኑ ስለ ዝነበሩ እግዚኣብሔር ኣምላክ ምድሓን ናይ ካብ መቕዘፍቲ ምድሓን ናይ ካብ ኩነኔ ይህቦም ነይሩ ማለት እዩ። ስለዚ ጎይታና እግዚኣብሔር ኣምላኽ ድማ ንዓና ንደቂ ሰባት ካብቲ ናይ ዘለኣለም መቕዘፍትን ካብቲ ናይ ዘለኣለም ኩነኔን ስቃይን መታን ክንድሕን እግዚኣብሔር ኣምላኽ ትእምርትን ተኣምራትን ሃበና። ወወሃብኮሙ ትእምርተ ለእለ ይፈርሁከ ነቶም ዝፈርሑካ ሰባት ነቶም ብሕግኻ ዝመላለሱ ብሕግኻ ዝኸዱ ደቂ ሰባት ንዓኣቶም ድማኒ ትእምርትን ተኣምራትን ሃብካዮም ዝብል
ዝብል ዘመራይ ዳዊት ክብል እንከሎ ካብቲ መከራ ሓጢያት ካብቲ ስቃይ ናይ ሓጢያት ወይ ድማ ካብቲ ግዝኣት ናይ ዲያብሎስ ሰይፊ ካብኡ መታን ንክድሕን እግዚአብሔር አምላክ ትምህርትን ተአምራትን እግዚአብሔር ጎይታናን መድሓናን ኢየሱስ ክርስቶስ ንእመቤታችን ሂብና እመቤታችን ድማኒ ንጎይታናን መድሓናን ኢየሱስ ክርስቶስ ፀሓይ ዝኾነ ጎይታናን መድሓናን ኢየሱስ ክርስቶስ ወሊዳ እዚ ትምህርቲ እዚ ሃበና ወሃብኮም ትምህርት ለለ ይፈርህከ ከመ ያምሰጡ እምቅድመ ቀስት ካብቲ ቀስት ናይ ኩናት ንክድሕኑ ትምህርቲ ሃብካዮም ደቂቀ እስራኤል ክዋግኡን ከለዉ ምስ ዝተፈላለዩ ንጉሳት ድማ ብዝያዳ ላሕንቀስ ኢና ክነምፅና መፅሓፈ ነገስታት ገንፂልና ማለት እዩ ስለዚ ዳዊት ምስ በዓል ጎልያድ ክዋጋእ እንከሎ ዳዊት ምስ ዝተፈላለዩ ነገስታት ክዋጋእ እንከሎ እግዚአብሔር አምላክ ብዝሃቦ ትምህርትን ተአምራትን ይስዕር ነይሩ ማለት እዩ ታቦተ ጽዮን አምሪሖም ወይ ድማ ካህናት አምሪሖም ንእግዚአብሔር አምላክ ተወኪሶም ካብቲ ነቅዘፍቲ ንከምልጡ ካብቲ ኩናት ንከምልጡ እግዚአብሔር አምላክ ትእምርትን ተአምራትን ይቦም ነይሩ ማለት እዩ ስለዚ እግዚአብሔር አምላክ ንዓና ድማ ኣብዚ ግዜ እዚ ትእምርትን ተአምራትን ይህበና ማለት እዩ ትእምርትን ተአምራትን ንዓና ዝሃበና እግዚአብሔር አምላክ እንታይ እንድሕዳ ኢልና ካብ ሰማየ ሰማያት እግዚአብሔር አምላክ መጀመርታ እግዚአብሔር አምላክ አደ ተኾኖስ ሰብ ፈጠረ ንሳ ድማ ወላድ ንሳ አምላክ ፈጣሪያ ወለደ ንሱ ድማኒ ንወላዲቱ ፈጠረ ዝብል አቦታት ክዛረብዎ ከሎ ወይ ድማ ኣብቲ ትምህርቲ ናይ ትምህርቲ አበው ወይ ድማ ኣብ ናይ አንድምታ ክትንትንዎ ከሉ ቦታት ወለደት ፈጣሪኣ ፈጣሪ ፈጠረ ወላዲቱ ከም ዝብሉ ማለት እዩ እግዚአብሔር አምላክ ፈጣሪቱ ንትወልደባ ንወላዲቱ ፈጠራ ንዓኣት ትምህርትን ተአምራትን ሸውዓተ ከዋክብቲ እተን ሸውዓተ ከዋክብቲ ኣብ ልደት ናይ እመቤታችን ማለት እዩ ታ ኮኸብ ኣብ መወዳእታ ተን ከዋክብቲ ወርሒ ወለዳ እሞ እታ ወርሒ ድማ ፀሓይ ወለደት እቲ ፀሓይ ዝተባሃለ ድማ ጎይታና መድሓናን ኢየሱስ ክርስቶስ እታ ወርሒ ዝተባሃለት ድማ እመቤታችን ማለት እዩ እዚ ትምህርትን ተአምራትን ዝተፈላለዩ እግዚአብሔር አምላክ ንዓና ትእምርትን እንዳሃበ ተአምራት እንዳገበረ ካብ ሓጢአትን ካብ ስቃይን ከም ዘድሕነና ብዝምልከት ማለት እዩ ስለዚ እግዚአብሔር አምላክ ንሰማይታት ንቅዱሳን አቦታት ንኩሉ ሰብ ነቲ ንእግዚአብሔር አምላክ ዝኽተል ሰብ ወይ ድማ መንገዲ እግዚአብሔር አምላክ ተኸቲሉ ዝኸይድ ሰብ ትእምርትን ተአምራትን ካብቲ ንሱ ከምልጠሉ ዝኽእል ወይ ድማ ንሱ ካብቲ ንዕኡ ከጥቅዖ ዝኽእል ካብ መንፈሳዊ ህይወት ድማ ከህድሞ ዝኽእል ወይም ከግልሎ ዝኽእል ፀገማዊ መንገዲ ናብኡ መታን ንኸይድ እግዚአብሔር አምላክ ትእምርትን ተአምራትን ይህብ ማለት እዩ ስለዚ እግዚአብሔር አምላክ ወሃበነ ትእምርተ ከመ ናምስጥ እምቅድመ ቀስት ይብለና ማለት እዩ ካብቲ ቀስት ንሱ ንክንሃድም ድማ እግዚአብሔር አምላክ ትእምርትን ተአምራትን ሃበና ማለት እዩ ስለዚ ወንጌል ዮሐንስ ምዕራፍ 22 ድማኒ ቅፅል አቢሉ እንታይ ዝብል ወንጌል ሉቃስ ወንጌል ዮሐንስ ምዕራፍ 16 ካብ ፍቅዲ 15 ማለት እዩ ከነንብብ ኢና ማለት እዩ ብዝያዳ ርድእ ክብለና እቲ ናይ አቦ ወንጌል ዮሐንስ ምዕራፍ 16 ካብ ፍቅዲ 15 ክሳብ 22 ዘሎ ማለት እዩ ሃይለ ቃል ናይ ሎማዓንቲ ዝንበብ ብዕለተ ቅዳሴ ማለት እዩ ኣብ ናይ ቅዳሴ ዝንበብ ወንጌል ማለት እዩ ናብ አቦ እኸይድ ኣለኹ እቲ ናይ ኣብ ዘበለ ኩሉ ናተይ እዩ ስለዚ እየ ካባይ ወሲዱ ክነግረኩም እዩ ዝበልኩ ስለዚ እየ ካባይ ወሲዱ እነግረኩም እዩ ዝበልኩኹም ኢየሱስ ድማ ከም ዝምለስ ብለና ማለት እዩ ናብ አቦይ እኸይድ ኣለኹ እሞኒ ቁሩብ ግዜ ኣይትርእዩንን ኢኹም ከም ብሓድሽ ድማኒ ቁሩብ ግዜ ክትርእዩኒ ኢኹም ሽዑ ካባኻትኩም ካብቶም ደቂ መዛሙርትኩም ሓያሎ እዚ ናብ አቦይ እኸይድ እየ እሞ ሽዑ ካብቶም ደቂ መዛሙርቱ ሓያሎ እዚ ናብ አቦይ እኸይድ እየ እሞ ቁሩብ ግዜ ኣይክትርእዩንን ኢኹም ከም ብሓድሽ ድማኒ ቁሩብ ግዜ ክትርእዩኒ ኢኹም ዝብለና ዘሎስ እንታይ እዩ ድማ በሉ ብለን ተባሃሉ ስለዚ ነዚ ዘረባ
ዝዛረቦ ዘሎ ኣየስተውዓልናዮን ቁሩብ ግዜ ዝብሎ ዘሎ ድማ እንታይ ኮን ይኸውን በሉሞ ኢየሱስ ከዓ ክሓትዎ ከም ዝደለዩ ፈለጠ በሎም ድማ ቁሩብ ግዜ ኣይክትርእዩን ኢኹም ከም ብሓድሽ ድማ ቁሩብ ግዜ ክትርእዩን ኢኹም ስለዚ ዝብለኩም ዶ ንሓድሕድኩም ትመራመሩ ኣለኹም ዝበልኩኹም ዶ ንሓድሕድኩም ትመራመሩ ኣለኹም ንስኻትኩም ክትበኽዩ ክትሓዝኑን ኢኹም ዓለም ግና ባህ ክብላ እዩ ንስኻትኩም ክትጉህዩ ኢኹም ግናኸ እቲ ጓሂኹም ናብ ሓጎስ ከም ዝልወጥ ብሓቂ እብለኩም ኣለኹ ሰበይቲ ክትወልድ ከላ ግዚኣ ስለ ዝበፅሐ ትጉሂ ቅልውላው ቆልዓ ምስ ወለደት ግና ሰብ ኣብ ዓለም ስለ እተወልደ ትሕጎስ ነቲ ፃዕራ ኣይትዝክሮን እያ እምበኣርከስ ንስኻትኩም ሎሚ ጓሂ ኣለኩም ግናኸ ከም ብሓድሽ ክርእየኩም እየ ልብኹም ውን ክሕጎስ እዩ ሓጎስኩም ድማ ካባኻትኩም ዝወስዶ ሰብ እየልቦን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር ይብለና ማለት እዩ ስለዚ ጎይታናን መድሓናን ኢየሱስ ክርስቶስ ነዚ ቃል እዚ ጎይታናን መድሓናን ኢየሱስ ክርስቶስ ናብ ክዓርግ እንከሎ ጎይታናን መድሓናን ኢየሱስ ክርስቶስ ቅድሚ ዕርገቱ ማለት እዩ ንሃዋርያ ዝሃቦም መፀናንዒ ንሃዋርያ ከፀናንዖም ከሎ ሃዋርያ ሓዘን ከም ዘለዎም ጓሂ ከም ዘለዎም ኣብዚ ዓለም ነጊርዎም ማለት እዩ ስለዚ ናብ ኣቦይ እኸይድ ኣለኹ ቁሩብ ግዜ ኣይክትርእዩን ኢኹም ድሓር ድማ ቁሩብ ግዜ ክትርእዩን ኢኹም ዝበሎ ድማ ጎይታናን መድሓናን ኢየሱስ ክርስቶስ ንዳግም ምጽኣት እዩ ዝብሎም ዘሎ ማለት እዩ ጎይታናን መድሓናን ኢየሱስ ክርስቶስ ክዓርግ እንከሎ ንሃዋርያት ኣብ ኢየሩሳሌም ከይትወፁ ኣብኡ ፅንሑ በሎም በዚ መሰረት ድማ ናብ ኢየሩሳሌም ከዱ ኣብ ኢየሩሳሌም ድማ ክሳብ መፀናንዒ መንፈስ ቅዱስ ዝሰደልኩም ካብኡ ከይትወፁ እብለኩም ኣለኹ ብዙሕ ጓሂ ኣሎ ንስኻትኩም ክትሓዝኑ ክትበኽዩን ኢኹም ንስኻትኩም ክትጉህዩ ኢኹም ዓለም ግና ደስ ክብላ እዩ ብናታትኩም ጓሂ ብናታትኩም ሓዘን ይብል ማለት እዩ ስለዚ ኣብዚ እዋን እዚ ብናይ ህዝበ ክርስቲያን ክግፋዕን ህዝበ ክርስቲያን ክሕረድን ህዝበ ክርስቲያን ክሳቕን እንከሎ ክንደይ ኢሰብኣዊ ዝኾኑ ወይ ድማ ክንደይ ዘይኣመንቲ ናይ ተኸተልቲ ፀልማት ዝኾኑ ሰባት በቲ ናትና ሓጎስ በቲ ናትና ጓሂ በቲ ናይ ክርስትና ጓሂ በቲ ናይ ክርስቲያን ቃንዛ ዝሕጎሱን ዝድሰቱን ኣለዉ ስለዚ በቲ ቃንዛ እዚ በዚ ሓዘን እዚ ግዚያዊ ሓዘንን ግዚያዊ ቃንዛን ስለ ዝኾነ ንሕና ክርስትና ድማኒ ናብ እግዚኣብሔር ኣምላኽ ሰማያዊ ተስፋ ጌርና ናብቲ ናብ ኢየሩሳሌም ሰማያዊ እናጠመትና ቃንዛና ከም ዝሓልፍ ቃንዛና ከም ዝኸይድ ተረዲእና ካብ እምነትና ከም ዘይንወፅእ ክንወፅእ ከም ዘይብልና ካብ እምነትና ከነልግስ ከም ዘይብልና እዩ ዝነግረና ዘሎ ማለት እዩ ስለዚ እብለኩም ኣለኹ ኣብዛ ዓለም ብዙሕ ክትጉሂን ክትሓዝኑን ኢኹም ዓለም ድማኒ በቲ ሓዘንኩምን በቲ ጓሂኩምን ክትሕጎስ እያ እቲ ሓዘንኩም ግን ንቁሩብ ግዜ እዩ ድሓር ቁሩብ ከዓ ክትርእዩን ኢኹም ይብለና ማለት እዩ ጎይታና መድሓኒና ኢየሱስ ክርስቶስ ዳግም ምጽኣት ክመጽእ እንከሎ ዳግም ክረአ እዩ ሽዑ ናይ ኩሉ ሓዘን ናይ ኩሉ ሰብ ሓዘን ናብ ሓጎስ ክልወጥ እዩ ስንኩላን መንገብ ክጎይኦም ህፃናት መንገብገብ ከውፅኦም እቶም እግሪ ዘይብሎም እግሪ ከውፁ ክነፍሪኦም ከም ምራኽ ክዘልኦም ዝብል ጎይታናን ዝብሎ ወንጌል ማለት እዩ ጎይታናን መድሓናን ኢየሱስ ክርስቶስ ነዚ መፀናንዒ እዚ ሂቡ ድሕሪ ዳግም ምጽኣት መፅኡ ድማ ነዚ ነገር እዚ ኣበሲሩ ሓዘንና ከም ዝቅንጠጥ ሓዘንና ከም ገድፈና ናብ ሓጎስ ከም ዝልወጥ ሓዘንና እገብር ማለት እዩ ስለዚ ድማ እግዚአብሔር ኣምላክ ንቁሩብ ግዜ ገድፈኩም ኣለኹሞ ድሕሪ ድማ ቁሩብ መዓልታት ክትርእዩን ኢኹም ኩሉ ሓዘን ድማ ክገድፈኩም እዩ ስለዚ እብለኩም ኣለኹ ቅፅል ኣቢሉ ድማኒ ስለዚ ከምቲ ሰበይቲ ክትወልድ እንከላ ወይ ድማ መዓልቲ ሕርሳን ክበፅሕ እንከሎ ቅልውላው ዝሕዛ ከምኡ ድማኒ ብዙሕ ትጉህን ብዙሕ ትሓዝንን ማለት እዩ ምስ ወለደት ግን እቲ ቅልውላዋ እቲ ቃንዛኣ ትረስዑ ሓድሽ ህፃን ናብ ዓለም ስለዝወለደት ትድሰትን ትሕጎስን እቲ ቃንዛኣ ድማ ትርስዖ እቲ ዝነበረ ቅልውላው ድማ ትርስዖ ልክዕ ናይ ክርስትና ስቃይ ልክዕ ናይ ክርስቲያናዊ መከራ ድማኒ ከምዚ እዩ ማለት እዩ ጎይታ ኣብዚ ምድሪ እዚ ብመከራን ብስቃይን ብዝተፈላለዩ ናይ እምነት ድርጅታት ንክርስቲያን ዘሳቅዩ ንክርስቲያን ዘሳድዱ ንክርስቲያን ዝሓርዱ ንክርስቲያን ዝስይፉ ብዙሓት ኣለዉ ማለት እዩ ብዙሓት ክርስቲያን ንሳቀሎ ማለት እዩ ስለዚ እግዚአብሔር ኣምላኽ ድማኒ ንክርስቶስ ክትርኢ እንከላ እታ ነፍሲ ንሳ ድማ ንክርስቶስ
ዳግም ምጽአት ክሪያን كله ልክዕ እቲ ሓዘን ናብ ሓጎስ ክልወጥ እዩ ልክዕ እቲ ዝነበረ ቃንዛ ናብ ደስታን ናብ እግዚአብሔር አምላኽ ፍስሓን ክቅይሮ ስለዝኾነ እግዚአብሔር አምላኽ ነዚ ምጽንናዕ እዚ ሂብና ኾይዱ ይብል ማለት እዩ እምበኣርከስ ንስኻትኩም ሎሚ ትጉሂ ኣለኹም ስለዚ ንሕና ክርስትና ድማ ሎሚ ንጉህ ኣለና ስለዚ ክርስቲያን ሎሚ ትጉህ ዘለካ ክርስቲያን ድማ ነዚ ቃል እዚ እንዳንበብና ነዚ ቃል እዚ እንዳጸለና ነዚ ቃል እዚ እንዳዘከርና ክንጸናናዕን ንእግዚአብሔር አምላኽ ክንልምን ጸበባና ከቅልልን እምነት ክህበናን መንፈስ ቅዱስ ምጽንናዕ ክሰደድናን ክንጽልን ናብ እግዚአብሔር አምላኽ ክንቀርብን ይግባአና ማለት እዩ ስለዚ እግዚአብሔር አምላኽ ዳግም ክሪአና ከሎ ሓዘንና ንዘንቲ ዕለት ሓዘን ከም ዘይነበረ ንዘንቲ ዕለት ቅድሚ ሕጂ ሓዚና ከም ዘይነበርና ወይ ድማ ጉሂና ከም ዘይነበርና ክንርስዖን ክጠፍእን ክበንንን ይብለና ማለት እዩ ስለዚ እግዚአብሔር አምላኽ ስቃይና የርሐቀልና እግዚአብሔር አምላኽ ድማኒ መከራና የርሐቀልና እግዚአብሔር አምላኽ ንዓና እንደቂ ሰባት ሲኢሉ ሓደገናን ማለት እዩ እግዚአብሔር አምላኽ ሲዕብና ንእግዚአብሔር አምላኽ ተኸቲልና ክንከይድ ውእቱሰ ኢሃደገን ወይ ተሃየየን ውእቱሰ ኢሃደገን ወይ ተሃየየን ለተነግሮ ወይ ተቀየመን ባህጣዊነ ፍጹመ ንማስን በከመ አበስነ ለቱ ይብል ማለት እዩ ስለዚ እግዚአብሔር አምላኽ ንዓና ሲኢሉ ኣይሓደገናን እግዚአብሔር አምላኽ ንዓና ሲኢሉ ኣይገደፈናን እግዚአብሔር አምላኽ ንዓና ዋላ ሓንቲ حزنات كوينا ويدمان زكتامات كوينا كنبر نهزب كريستيان እግዚአብሔር አምላኽ ኣይሓደገናን ዳግም መጽዩ እቲ ሓዘንና ናብ ሓጎስ ክልውጥ ስለዝኽእል እምበኣር ኣብ ቅዳሴ ዮሐንስ አፈወርቅ ኣብ ሃይማኖት አበው ድማ ክዛረብ እንከሎ ከምዚ ይብል ማለት እዩ ውእቱሰ ኢሃደገን ወይ ተሃየየን ለተግባሩ ወይ ተቀየመን በኃጢአትነ ፍጹም ንማስን በከመ አበሳነ ይብለና ማለት እዩ ስለዚ እግዚአብሔር አምላኽ ንሱ ብሰንኪ ኃጢአትና ኣይገደፈናን ኣይሓደገናን በኃጢአትና ምክንያት ድማ ክንማስን ክንሳቅን ኣይገደፈናን ኃጢአትና አልቂቁ ኃጢአትና ደምሲሱ ደኣ ከም በሓድሽ ክንሕጎስን ከም በሓድሽ ውልደ ክርስቶስ ውልደ ክርስቲያን ተባሂልና ከም ህፃን ብማህፀን ጥምቀት ተወሊድና ካልእቲ ማህፀን ይብላ ማለት እዩ አቦታት ኣብ አንድምታን ካልእቲ ማህፀን እዮም ዝብልዋን ጥምቀት ማለት እዩ ስለዚ ብካልእቲ ማህፀን ንንስሓ ካልእቲ ማህፀን ይብልዋ ማለት እዩ ብንስሓ ተነስሒና ብጥምቀት ድማ ተጠሚቅና ካልኣይ ውልድነት እግዚአብሔር አምላኽ ኃጢአትና ደምሲሱ ናይ ዘንቲ ዕለት ውልደ ክርስቶስ ተባሂልና ሰማያዊ ህይወት ከም ንጓናጸፍ እግዚአብሔር አምላኽ ኣብቲ ንሱ ዘዳለወና መንገዲ ንክነብር እግዚአብሔር አምላኽ መጻናንዕ ሂብና ኸይዱ ማለት እዩ ስለዚ አላ አፍቀረን ወሃወፀን መሃረነ ወተሳሃለን ወአንገፈን እደ ዘይቀንየን ይብለና ማለት እዩ እግዚአብሔር አምላኽ ንሱ አፍቀረናን ፈተወናን ንሱ ራህራሃልናን ደንገጸልናን ካብቲ ንዓና ዝኣስረናን ቆርነናን ኃጢአት ድማ መጽኡ አድሐነና ይብል ማለት እዩ እግዚአብሔር አምላኽ ፍቁርሰ ሰሃቦ ለወልድ ወአጽሆ እስከ ሞት ይብል ማለት እዩ ፍቁርሰ ሰሃቦ ለወልድ መንበሩ ወአጽሆ እስከ ሞት እግዚአብሔር አምላኽ ንእግዚአብሔር አምላኽ ካብ ሰማያት መንበሩ ካብ ሸውዓተ ሰማያት ፍቅሪ ደቂ ሰባት ናብ ምድሪ ሰሓቦ ኣብ ምድሪ ድማኒ ተሳቂ በተም ፍጥራቱ ድማኒ ተሳቂን በተም ፍጥራቱን ጡፍ ተባሂሉን ኃጢአት ወዲ ሰብ ተሰኪሙ ኣብ መስቀል ቀራንዮ ተሰቂሉ ደቂ ሰባት ትንሳኤም ታንሰቢኹ ብርሃን ሂብና ኸይዱ ማለት እዩ ስለዚ እግዚአብሔር አምላኽ ይሃደገን ዝብል ኣይገደፈናን ወይ ተሃየየን ኣይተቀየመናን ለተግባሩ ወይ ተቀየመን በኃጢአትና ድማ ኣይተቀየመናን ፍጹም ኢንማስን በፍጹም ኃጢአትና መንገድ ድማኒ ክንማስንን ክንጠፍእን ኣይፈቀደን እግዚአብሔር አምላኽ ስለዚ እግዚአብሔር አምላኽ ሩህሩህ ልብ ስለዝኾነ እግዚአብሔር አምላኽ ፍጥራቱ ድኹማት ስለምዃንና ስለዝፈለጠ እግዚአብሔር አምላኽ ዳግም መጽኡ ካብቲ ዝነበረና ናይ ኃጢአት ካብ ናይ ዲያብሎስ መቋርን አውጽኡ ናብ መንግስተ ሰማያት ዘእትወልና መንገዲ እግዚአብሔር አምላኽ ገዲፍልና ኸይዱ ማለት እዩ ስለዚ ብመንገዲ ንስሓ ብመንገዲ ጥምቀት ጌርና ድማ ንሕና
ንእግዚአብሔር ኣምላኽ ከነገልግል ንእግዚአብሔር ኣምላኽ መሲልና ሕጋጋት እግዚአብሔር ኣምላኽ ተኸቲልና ክንከይድ ይግባአና ማለት እዩ። ስለዚ እግዚአብሔር ኣምላኽ ብዙሕ ሓዘን ብዙሕ ጓሂ ኣለኩም እሞ ድሓር ድማ ኣነ ዳግም ክሪኦኩም ከለኹ ተሓዘንኩም ክኸይድ እዩ ዝብለና እግዚአብሔር ኣምላኽ። ሓዘንና ይቐንጥጠልና። እቶም ኣብ ሓዘን ዘሎ ሰብ ኣብ ሓዘን ዘሎ ሰብ ኣብ ሓዘኑ ይቆንጥጠሉ፣ ኣብ ፀገም ዘሎ ሰብ ድማ እግዚአብሔር ኣምላኽ ፀገሙ የቃልልሉ፣ ፀገሙ ድማኒ ዘንቲ ዕለት ካብኡ ከም ዝረሓቐ ይግበረሉ እግዚአብሔር ኣምላኽ ከምቲ ንሃዋርያ መንፈስ ቅዱስ ዝሰደደሎም ንዓና ድማ መንፈስ ቅዱስ መፀናንዒ ሰዲዱ ንእግዚአብሔር ኣምላኽ እነገልግል ንእግዚአብሔር ኣምላኽ ብተመስጦ እነገልግል ይግበረና ማለት እዩ። ስብሐት ለእግዚአብሔር።